ሰላም ዝኸበርኩም ኣብ ርሑቕን ቀረባን ኮይንኩም መደባተይ ትከታተሉ ዘለኹም ኣሕዋት፣ ኣኣብ ዘለኹሞ ጽቡቕ ጸኒሕኩም ክትኮኑ ተስፋ ይገብር። ንሎሚ ስትሬች ማርክ ወይ ድማ ድሕሪ ሕርሲ ይኹን ብዝተፈላለየ ምኽንያታት ኣብ ቆርበትና ዝረአ ቀይሕ ወይ ጻዕዳ ሽራጥ ሽራጥ ብኣብ ገዛና ዝርከብ ትሕዝቶታት ብዝቐለለ መንገዲ ከመይ ጌርና ከም ነጉድሎ ተርኢ ቪድዮ እየ ሒዘልኩም መጽየ ዘለኹ። ስጋብ መወዳእታ ምሳይ ጸንሑ። ቆርበትና ድሕሪ ምምጣጥ ዝመጸና ሽራጥ ሽራጥ ኣብ ኩሉ ማለት ኣብ ደቂ ተባዕትዮ ይኹን ደቂ ኣንስትዮ ኣብ ዝተፈላለየ ክፋላት ናይ ሰውነትና ብዝተፈላለየ ምኽንያታት ዝመጸና እዩ። ንሱ ድማ ሃንደበታዊ ሚዛን ካብ ምጉዳል ወይ ምውሳኽ ክመጽእ ይኽእል። ካብ ምድራቕ ቆርበት ከምኡ እውን ኣብ ግዜ ጉብዝና እውን ኣብ ሰውነትና ካብ ዘጋጥም ምቅያር ናይ ሆርሞናት ክመጸና ይኽእል እዩ። እዚ ድማ ኣብ ኩሉ ጾታ ብፍላይ ድማ ኣብ ደቂ ኣንስትዮ ብዝያዳ ኣብ ግዜ ጥንሲ ወይ እውን ድሕሪ ሕርሲ ዝረአ እዩ። ነዚ ድማ ብቐሊሉ ኣብ ገዛና ካብ ነዳልዎ ትሕዝቶታት ተጠቂምና ከነጥፍኦ ንኽእል ኢና። እዚ ድማ ብሓፂር ግዜ ዘይኮነ ቁሩብ ትዕግስቲ ከድልየና እዩ። ተኸታቲልና ብምጥቃም ውፅኢት ክንረኽበሉ ንኽእል ኢና። እዚ ቀሪበዮ ዘለኹ ትሕዝቶ ንምስራሕ ድማ ናዕናዕ ከድልየና እዩ። ፍረሽ ናዕናዕ ማለት እዩ። ናዕናዕ ኣፅሪና ሓፂብና ከነዳልዎ ኢና። ምስኡ ድማ ቤቢ ኦይል፣ ዝኾነ ዓይነት ቤቢ ኦይል ከድልየና እዩ። ኣብ ክንድኡ እውን ኮኮናት ኦይል ክንጥቀም ንኽእል ኢና። ኣነ ቤቢ ኦይል ቀሪበ ኣለኹ። ከምኡ እውን ናይ ዕረ ጀል ከድልየና እዩ። ፍረሽ ዕረ እንተረኺብና እውን ተመራፂ እዩ። ነዚአን ብሓደ ሓዋዊስና ድማ ከነዳልዎ ኢና። ፍርቂ ኩባያ ናዕናዕ ምስ 2 ማንካ ጣውላ ቤቢ ኦይል ወይ ድማ ኮኮናት ኦይል፣ ከምኡ እውን 2 ማንካ ጣውላ ናይ ዕረ ጀል፣ ኩሉ ብሓደ ሓዋዊስና ኣብ ጸልማት ቦታ ን3 መዓልቲ ክንገድፎ ኢና። ድሕሪ 3 መዓልቲ ድማ ዘዘይቱ ኣስፊፍና ኣብ ጽሩይ ኮንቴይነር ገልቢጥና ክንጥቀመሉ ኢና። ኣገባብ ኣጠቓቕማ ድማ ኣብቲ ሽራጥ ሽራጥ ዘለዎ ቦታ ካብ ዘይቲ ን5 ደቂቕ ዝኸውን ማሳጅ ጌርና ንሙሉእ ለይቲ ክንገድፎ ኢና። ንቕልጡፍ ለውጢ ድማ ኣብ መዓልቲ ንጎን ምሸትን ክንጥቀመሉ ኢና፣ ክልተ ግዜ ማለት እዩ። ሽጎማኑ ኣብ ለበጥ ዝበለ ማይ ኣሊኽና ነቲ ምሳና ዝሓደረ ዘይቲ ኣጸቢቕና ደሪዝና ከነጽርዮ ኣለና። ብድሕሪኡ ድማ ከምቲ ኣቐዲምና ዝረኣናዮ ን5 ደቂቕ ማሳጅ እንዳገበርና ካብቲ ዘይቲ እውን ለኺና ምሳና ከነውዕሎ ኢና። እዚ ድማ ቁልጡፍ ለውጢ ከምጽኣልና ይኽእል እዩ። ስትሬች ማርክስ ኣብ መጀመርያ ክጅምር ከሎ ቀይሕ ሕብሪ እዩ ዝኸውን፣ ምስ ግዜ ድማ ጻዕዳ ሕብሪ ይሕዝ ማለት እዩ። ግዜ ከይወሰድና ኣብ ናይ መጀመርያ ቀይሕ ከሎ ማለት ናብ ጻዕዳ ከይተቐየረ ከሎ ቁልጡፍ ክንክን እንተጌርናሉ እውን ውፅኢቱ ቁልጡፍ ይኾነልና ማለት እዩ። ኣብ ግዜ ጥንሲ ብፍላይ ድማ ኣብቲ ናይ መወዳእታ ወርሕታት ብዝተኻእለና መጠን ቆርበትና ተኸታቲልና ብዘይቲ ይኹን ክሬም ተጠቂምና ከነተርክሶ ኣለና። ኣብዚ ድማ ዝኾነ ዓይነት ንቆርበትና ብዕሙቕ ዝበለ ከተርክሰልና ዝኽእል ዘይትታት ክንጥቀም ንኽእል ኢና። ከም ሺያ ባተር፣ ኮኮናት ኦይል ከምኡ እውን ዘይት ዘይቱን ተጠቂምና ድማ ብተኸታታሊ ከነተርክሶ ኣለና። እዚ ድማ ንቆርበትና ከይደርቕ እሞ ሽራጥ ሽራጥ ከይወፀና ይከላኸለልና እዩ። ብኸምዚ ኣገባብ ኣዳሊና ጎማ ሸፊንና ኣብ ጸልማት ቦታ ን3 መዓልቲ ኣሊኽናዮ ምስ ጸናሕና ድማ ድሕሪ 3 መዓልቲ ከምዚ ዓይነት ክመጸልና እዩ። እቲ ዘይቱ ኣጽሪርና ድማ ኣብ ጽሩይ ኮንቴይነር ገልቢጥና ብኸምዚ ኣቐዲምና ዝረኣናዮ ኣገባብ ክንጥቀመሉ ኢና። እዛ ትሕዝቶ እዚኣ ንስትሬች ማርክስ ወይ ድማ ንኣብ ዝተፈላለየ ክፋላት ናይ ሰውነትና ዝወፀና ሽራጥ ሽራጥ ኣዝያ ጠቓሚት እያ። ተኸታቲልና ብምጥቃም እውን ለውጢ ክንርእየላ ንኽእል ኢና። ንኹሉ ማለት ንሰብኡት ይኹን ንኣንስቲ ከምኡ እውን ንቆልዑት ክንጥቀመላ እውን ንኽእል። ብኸምዚ ኣገባብ ኣብዚሕና ኣዳሊና እውን እዚ ዘይቲ ከይተባላሸወ ን3 ወርሒ ክጸንሓልና ይኽእል እዩ። ቀጺልና ድማ ንሓድሽ ስትሬች ማርክ ማለት ግዜ ዘይወሰደ ሽራጥ ሽራጥ ትጠቕመና ውፅኢታዊት ትሕዝቶ ክንርኢ ኢና። ነዛ ትሕዝቶ እዚኣ ንምስራሕ ድማ ሓደ ኩባያ ቡን ከምኡ እውን ዘይት ዘይቱን ወይ ድማ ኦሊቭ ኦይል ከድልየና እዩ። ኣብዚ ኖርማል ቡን ኢና ክንጥቀም። ቡን ቀሊና ኣድኪምና ወቒጥና ድማ ክንጥቀመሉ ኢና። ቡንን ዘይት ዘይቱንን ብሓደ ሓዋዊስና ድማ ንሰሙን ክንኣልኮ ኢና፣ ብማዕረ ዓቐን ማለት እዩ። ንኣብነት ሓደ ኩባያ ቡን ምስ ሓደ ኩባያ ዘይት ዘይቱን ጌርና ክንኣልኮ ኢና። ንሰሙን ድሕሪ ምእላኽ ድማ ዘይቱ ኣስፊፍና ንጥቀመሉ። ኣገባብ ኣጠቓቕምኡ ድማ ምሸት ምሸት ኣብቲ ዝተጎድአ ቦታ ማለት ሽራጥ ሽራጥ ዘለዎ ቦታ ን5 ደቂቕ ዝኸውን ብሰርክል ዓይነት ማሳጅ እንዳገበርና ንለኽዮ። ንግሆ ድማ ብለበጥ ዝበለ ማይ ሓጺብና ወይ ድማ ሽጎማኖ ማይ ተርኪስና ደሪዝና ከነተርክሶ ኢና። ዝኾነ ዓይነት ንመተርከሲ ዝኾነና ዘይቲ ወይ ድማ ቫዘሊን ክንጥቀም ኢና። መዓልታዊ ብኸምዚ ኣገባብ ኣብቲ ሽራጥ ሽራጥ ዘለዎ ቦታ እንዳለኸና ድማ ተኸታቲልና ብምጥቃም ቁልጡፍ ለውጢ ክንርኢ ንኽእል። ብፍላይ ድማ ሓድሽ ግዜ ዘይወሰደ እንተኾይኑ ኣብ ሓፂር ግዜ ለውጢ ክንርእየሉ ንኽእል ኢና። እቲ ዘለና ሽራጥ ሽራጥ ዓሚቑ እንተኾይኑ ማለት ግዜ ዝወሰደ እንተኾይኑ እውን ስጋብ ለውጢ ንርእየሉ ተኸታቲልና ብኸምዚ ኣገባብ ክንጥቀመሉ ኣለና። እዛ ትሕዝቶ እዚኣ እውን ኣብዚሕና ከነዳልዋ ንኽእል ኢና። ብኸምዚ ኣገባብ ኣብዚሕና ኣዳሊና ድማ ኣብ ጥርሙዝ ዓይነት ኮንቴይነር ገልቢጥና ን3 ወርሒ ክንጥቀመሉ ንኽእል ኢና። ብተወሳኺ እውን ከም ኣማራፂ ንጌና ሓድሽ ደሎ ማለት ቀይሕ ሕብሪ ዘለዎ ስትሬች ማርክስ ትጠቕመና ትሕዝቶ ሓደ ማንካ መዓር፣ ፅሩይ መዓር ክኸውን ኣለዎ። ምስ ሓደ ማንካ ዘይት ዘይቱን ብሓደ ሓዋዊስና ብምድላው እውን ክንጥቀም ንኽእል ኢና። እዚኣ እውን ክልተ ግዜ ኣብ መዓልቲ ንጎን ምሸትን ክንጥቀመላ ኢና። ኣብቲ ተጎዲኡ ዘሎ ቆርበትና ብሰርክል ዓይነት ጌርና ማሳጅ ጌርና ለኺና ድማ ንነዊሕ ግዜ ኣብ ቆርበትና ከነጽንሖ ንኽእል ኢና። ድሕሪ ምልካይና ድማ ብጎማ፣ ብረቂቕ ጎማ ናይሎን ናይ መግቢ መሸፈኒ ንጥቀመሉ ማለት እዩ። ብኡ ጌርና ሸፊንናዮ ክንጸንሕ ኢና። ብኸምዚ ድማ ክልተ ግዜ ኣብ መዓልቲ እንዳተጠቀምና እውን ቁልጡፍ ለውጢ ከተምጽኣልና ትኽእል እያ። እዚ ኣቐዲምና ዝረኣናዮ ትሕዝቶታት ንስትሬች ማርክስ ወይ ድማ ኣብ ቆርበትና ዝወፀና ሽራጥ ሽራጥ ከጥፍኣልና ዝኽእል ኮይኑ ብዝሓሰረ ዋጋን ብዝቐለለ መንገድን ኣብ ገዛና ነዳልዎ ትሕዝቶታት እዩ። ተኸታቲልና ስጋብቲ ንደልዮ ለውጢ ንርእየሉ ድማ ክንጥቀመሉ ኣለና። እዛ ንሪኣ ዘለና ክሬም እውን ንስትሬች ማርክስ ዘለዎ ክፋላት ናይ ሰውነትና መሳጅ ብምግባር ንጥቀመላ። ብፍላይ ድማ ኣብ ግዜ ጥንሲ ማለት እዩ። እዚኣ ኣብ ዝኾነ ፋርማሲታት ንረኽባ ኢና። ብኦንላይን እውን ክንረኽባ ንኽእል ኢና። ኣገባብ ኣጠቓቕምኣ ድማ ኣብቲ ጎማ ብድሕሪት ተጻሒፉ ኣሎ። ብኡ መሰረት ድማ ክንጥቀመላ ንኽእል። እዛ ክሬም ኣነ ኣብ ግዜ ጥንሲ ዝጥቀመላ ዝነበርኩ እያ። ምስቲ ሃሩር ይመስለኒ ግን ኣይተሰማማዓትንን። ከም ሰሓ ገለ ገይራትለይ ኣቋሪፀያ። ዝበዝሕ ግዜ ብዘይቲ ገይረ እየ ዝከናኸን ነይረ፣ ብፍላይ ድማ ዘይት ዘይቱን ማለት እዩ። ንስኻትክን እውን እንተተሰማሚዓትክን ብጣዕሚ ጽብቕቲ ክሬም እያ። ንብዙሓት ኣሕዋትና እውን ዝጠቐመት ስለ ዝኾነት እየ ኣቕሪበያ ማለት እዩ። እዛ ናይ ሎሚ ቪድዮ ንስትሬች ማርክስ ወይ ድማ ድሕሪ ሕርሲ ይኹን ብዝተፈላለየ ምኽንያታት ኣብ ቆርበትና ዝረአ ጻዕዳ ወይ ቀይሕ ሽራጥ ሽራጥ ብኣብ ገዛና ዝርከብ ትሕዝቶታት ብዝቐለለ መንገዲ ከመይ ጌርና ከም ነጉድሎ ተርኢ ቪድዮ እያ ነይራ። ንኽሰርሓ ዝሓተትክናኒ ኣሕዋት ድማ ክትሪኣኣ ክትጥቀማላ ከምኡ እውን ጠቓሚት ክትከውን ተስፋ እንዳገበርኩ፣ ነዛ ቪድዮ ሓደሽቲ ዝኾንኩም እውን ሳብስክራይብ ብምግባር ኣባላት ናይ ቻነለይ ክትኮኑ ብኽብሪ ይዕድመኩም። ከምኡ እውን እዛ ቪድዮ ኣብ ኩሉ ንኽትበጽሕ ኩሉ ድማ ክጥቀመላ ሼር ክትገብርዋ የዘኻኽረኩም። ቻነልና ንኽትዓቢ እውን ሞራልኩምን ተሳትፎኹምን ኣይፈለየኒ ኣሕዋት እንዳበልኩ ናይ ሎሚ ቪድዮ እዚኡ ነይሩ። ኣብ ቀጻሊ ብኻልእ ተመሳሳሊ ቪድዮ ስጋብ ንራኸብ ሰላም።